ድምፂ ህዝቢ፣ ድምፂ ትግራይ፣ ድምፂ እምነት፣ ፍኖተ ብርሃን፣ ድምፂ ህዝቢ፣ ድምፂ ትግራይ። በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ። ውግእና ምስቶም ረቂቓን እምበር ምስ ስጋውን ደማውን ኣይኮነን። ኣቦታትና እፎይ ኢሎም ጥዑም በሊዖም፣ ጥዑም ኣብ ጥዑም ኣብ ጽቡቕ ደቂሶም ኣይሓለፉን። ናብ ኣምላኽ ብምጽላይ፣ ነቲ ሓቅን ሓቅን ብምድላይ፣ ምስ ሓቂ ጠጠው ብምባል ንቕድሚት ክንስጉም ደኣ እዩ ዝግበአና እምበር፣ ፍጹም ክንረባበሽ ወይ ድማ ክንጭነቕ ኣይግበአናን። እግዚኣብሔር ኣምላኽና ኣምላኽ ሞት ወይ ደሞ ፈጣሪ ሞት ወይ ደሞ ኣምላኽ ሙታን እውን ኣይኮነን። ክልተ ሓይልታት ዝዋጠጡላ እያ፣ ጽድቅን ሓጢኣትን። እዚ ሒዝናዮ ዝኒሄና ንኸዶ ዘለና ጉዕዞ ግን ብዓወት ብሓይሊ መንፈስ ቅዱስ ንሳገሮ ምዃንና ምንም ዓይነት ቅንጣት ትኣክል ዘየጠራጥር ስለ ዝኾነ፣ ርግጸኛ እየ። ኣብዚ ክልቲኡ መዓልቲ ኣነ ሕዚ እውን ንጽበ እየ ዝኒኹ፣ ሰሚዕኹምዎ ኣለኹም። ያው ንሕድሕድ ኣቦታትና ደሞ ዘተሓሳሰብክዎ መልእኽቲ ነይሩ። ሸኽሚ ህዝብና ኣይንኹን። እዞም ሕጂ ትሰምዕዎም ዘለኹም ጸገማት ጎሊሆም ብምምጽኦም፣ እዚኦም እናሰማዕኹ ኣነ መንፈሳዊ ኣቦኹም ኣፈይ ክዓብጥ ኣይከኣልኩን። እሞ ውሽጢ ውሽጢ ክፍታሕ ብዙሕ ብምጽዓረይ፣ ብዙሕ ብምጽዓረይ፣ እዞም ተወሰኑ ቁሩብ ሓይልታት ከዓ ጠሪፎም ብምሓዞም፣ ይኸው ሎሚ ኣደባባይ ተዘርጊሑ ኣሎ። ኩሉ ነገር መንፈሳዊ ኣቦኹም ኣጠናቒቐ እየ። እሱ ጥራይ ኣይኮነን፣ ገና ንቕድሚት ዘውፅኦም ብዙሓት ነገራት፣ ብዙሓት። ሓደ እንተደለዩ ጀነራል፣ ተደለይዎ ራፐር፣ ናይ ሓደ ነገር ከም ድላዮም ትገብሩ እንተለዉ፣ መንበረ ሰላማ ይኹኑ ሓደ ጳጳስ ግን ክብሪ ኣቦና፣ ክብሪ ቤተክርስትያንና እዩ እኳ ኣይበለን። ምኽንያቱ እቲ ዝኸዶ ዘለኹ ስግዓት ስለ ዝኾኖም፣ እዚ ተቓጻጺሉ ዝኒሄ ወይ ተደዊሉ ዝኒሄ ደወል ቅድስና፣ ደወል ንጽህና፣ ደወል ፍትሕን ርትዕን ግን ብምንም ዓይነት ንደሓር ከም ዘይምለስ ክሳብ መወዳእታ ዝመጸ ንዝመጸ ብጸጋ እንዳተቐበልና። ድምፂ ህዝቢ፣ ድምፂ ትግራይ፣ ድምፂ እምነት፣ ፍኖተ ብርሃን፣ ድምፂ ህዝቢ፣ ድምፂ ትግራይ፣ ድምፂ። በስመ አብ ወወልድ ወመንፈስ ቅዱስ አሃዱ አምላክ ዘለዓለም ሥላሴ። ውግእና ምስቶም ረቂቓን እምበር ምስ ስጋውን ደማውን ኣይኮነን። ክቡራንን ክቡራትን ህዝቢ እግዚኣብሔር፣ ኣብ ምሉእ ኩርናዓት ዓለም ኮይንኩም ነዚ መንፈሳዊ ፕሮግራም እትስዕቡ ብምሉእኹም፣ ሰላም ንዓኻትኩም ይኹን። ሰላም እቲ ርህሩህ ኣምላኽና እግዚኣብሔር እውን ምስ ኩልኹም ይኹን። ክቡራንን ክቡራትን ህዝቢ እግዚኣብሔር፣ እንሆ ሕጽር ዝበለ መልእኽቲ ናባኻትኩም ከመሓልፍ ክፍኑ እግዚኣብሔር ኣምላኽ ኣብ ቅድሜኹም ንኽቐውም ስለ ዘዳለወኒ ካብ ልቢ ንኣምላኸይ እናመስገንኩ፣ ንዓኻትኩም እውን ንትሰምዑ፣ ንኻልኦት እውን ንተባጽሑ ነዚ መልእኽቲ እዚኡ እግዚኣብሔር ኣምላኽ ኣብ ዘዘለኹምዎ ስፍራ ሰላሙን በረኸቱን ንኸብዝሓልኩም፣ ምስ ሓቅን ጠጠው ኢልኩም ምእንቲ ሓቂ መስኪርኩም፣ ምስ ሓቂ ነይርኩም፣ ንሓቂ ህይወትኩም ሂብኩም ምስ ሓቂ ንዘለኣለም ክትነብሩ ናይ ኣምላኽና ናይ እግዚኣብሔር ቅዱስ ፈቓድ ይኹነልና። ክቡራንን ክቡራትን ህዝቢ እግዚኣብሔር፣ ቅድሚ ናብታ ዝተበገስኩላ ምእታወይ፣ ከምቲ ትፈልጥዎ ዘለኹም፣ ቤተ ክርስቲያንና ወይም ድማ ድሕሪ ብዙሕ ኣሽሓት ወይ ድማ ኣማኢት ዓመታት ናብ መንበሩ ዝመለስናዮ ወይ ድማ ታብ ዝተደፈነሉ፣ ታብ ዝተቐበረሉ፣ ከም ተቐቢሩ ዝነበረ ቅዱስ መስቀል እግዚኣብሔር ፈቒዱልና ኣውፂና ክበርህ ዝገበርናዮ፣ መንበርና መንበረ ሰላማ ኦርቶዶክስ ተዋህዶ ቤተ ክርስቲያን ትግራይ፣ ብፍላይ ከዓ ድማ ድሕሪ ብዙሕ መከራን ስቓይን ናብቲ ናይ ኣቦታትና ኣሰር፣ ኣሰር ኣቦታትና ንኽንስዕብ ኢልና እንሆ ልዕሊ 11 ኤጲስቆጶሳት ብምምራጽ ሊቃነ ጳጳሳት ብምዃን ሰይሙ ናብ ማዕረገ ቅዱስ ሲኖዶስ ዝበጽሐ መንበርና መንበረ ኣቡነ ሰላማ ወይም ድማ መንበረ ባኮስ መንበረ ጽዮን ዝኾነ ቅዱስ ሲኖዶስና ኣብዚ ሰሙን እዚኡ ብተፈላለዩ ነገራት ትሰምዕዎም ነገራት ኣለዉ እዮም። እዚኣቶም ክነብሩ ባህርያዊ እዮም። ብዘመን ኣቦታትና ካብ ክርስትና ክትውለድ ጀሚሩ ሓቢሩ ዝመጸ እዩ። ጎይታናን መድሓኒናን ኢየሱስ ክርስቶስ ነዛ ምእመን ቤተ ክርስቲያን ንኸድሕን መጺኡ መለኮታዊ ኣገልግሎቱ ካብ ዝጅምረሉ ጀሚሩ ካብታ ዕለት ንሳ እቲ ገዛኢ ዓለም፣ ተቃዋሚ ዓለም፣ ኮናኒ ዓለም ዝኾነ ሰይጣንን ኣማልኽቱ ወይ ድማ ሓሻኽሩን ኩሉ ግዜ ሽዑ ጀሚሮም እናተቃለስዎ ወይ ድማ እናተቃወምዎ ከም ዝመጹ ንፈልጥ ኢና። ስለዚ ንሱ ጎይታና ኣምላኽና ድማ ነቶም ሰዓብቱ ንዝሓረዮም እንተኾነ እውን ክሳዕ መወዳእታ ህይወቶም ንወንጌል ኣገልግሎት ነቲ ንሱ ዝሃቦም ሓደራ ሓልዮም ንድሕሪት ከይበሉ ቤዛ ኣባጊዕ ኮይኖም ከም ዝሓለፉ ቅዱስ መጽሓፍ የምህረና እዩ። ስለዚ ዝሕይ ዝረአ ዘሎ ኣብ ቤተ ክርስቲያንና ወይ ከዓ ድማ ኣብ መንበርና ዝረአ ዘሎ ሓደ ሓደ ዕግርግራት ወይ ድማ ሓደ ሓደ ንግዜኡ ዘይነጸሩ ኣካያዳ ዝነበሩ ትማልን ብቕድሚ ትማልን ዝነበሩ እዮም። ንብዙሓት ሓቀኛታት ኣቦታትና እውን ዋጋ ኣኽፊልዎም እዩ። ኣብዚ ዓለም እዚ ክንነብር ከለና ክልተ ገዛኢ ዓለም ስለ ዘሎ፣ ስለዚ ንጋፈጦ ዘለና፣ ንዋግኦ ዘለና፣ ንከራኸሮ ዘለና ምስ ተራ ምድራዊ ሰብ ኣይኮነን። ምስቶም ረቂቓን ከምቲ ሃዋርያ ቅዱስ ጳውሎስ ንሰብ ኤፌሶን ዝጸሓፈሎም መልእኽቲ ውግእና ቀሊል ኣይኮነን። ንዋግኦም ምስ ገጢምናዮም ዝኔና ብኣካል ምስ ዝንሪኦም ዘለና ምድራውያን ሰባት እንከይኮነስ ኣብ ምድራውያን ሰባት ተሰዊሩ እንሆ ሓይሉ ኣጸንቂቑ ዝዋጋእ ዝነበረ ምስ ኣቦታትና እውን፣ ኣቦታትና ዝዋግኦም ዝነበረ እውን፣ ኣሕሊፎም ንሞት ሰባት ክብዎም ዝገብር ነበረ እውን ኣብ ደቂ ሰባት ዝሓድር ሰይጣን እዩ። ስለዚ ካብ ሽዑ ግዜ ጀሚሩ ክሳብ ዘመንና እዚ መከራ እዚዩ ክቕጽል እዩ። ኣቦታትና ጥዒምዎም ኣይሓለፉን። ኣቦታትና እፎይ ኢሎም ጥዑም በሊዖም፣ ኣብ ጽቡቕ ደቂሶም ኣይሓለፉን። ኣቦታትና ጽቡቕ ተኸዲኖም ብዝተፈላለየ መንገዲ ኣይነበሩን። ኣቦታትና ብመከራ እዮም ሓሊፎሞ። ስለዚ ሕዚ እውን እንተኾነ ናቱ ዝቐጸለ ስለ ዝኾነ ኣብቲ ይኹን ኣብቲ ዘለኹም ደቅና ብዝረግአ መንገዲ ናብ ኣምላኽ ብምጽላይ ነቲ ሓቅን ሓቅን ብምድላይ ምስ ሓቂ ጠጠው ብምባል እቲ ሓቂ ከይቕልበስ፣ እቲ ሓቂ ከይመክን ጠጠው ኢልና ምስኡ ምስ ኣምላክ ሓቂ ዝኾነ ንቕድሚት ክንስጉም ደኣ እዩ ዝግበአና እምበር ፍጹም ክንረባበሽ ወይ ድማ ክንጭነቕ ኣይግበአናን። ብርሃን ዓለም ቅዱስ ጳውሎስ እውን ናብቲ መእተዊ ሕይ ከንብበልኩም ከለኹ ኣብ ኤፌሶን ምዕራፍ 6 እንካብ ቁጽሪ 10 ዘሎ ሓይለ ቃል ሓቢርና ከነንብብ ኢና እሞ ናብቲ ዝተሳእኩሉ መበገሲ መልእኽቲ ሕልፈኩም እየ። ብዝተረፈ ኣሕዋተይ ይብለና ኣሎ፣ ብጎይታ ብጽንዓት ሓይሉን ጠንክሩ፣ ንተንኮል ሰይጣን ምክልኻል ምእንቲ ክትክእሉ ኣጽዋር እግዚኣብሔር ብምሉኡ ልበሱ። ውግእና ምስ ኣሕሉቕን ስልጣናትን ምስቶም ነዚ ዓለም፣ ነዚ ዘመን ጸልማት ዘመሓድሩ ገዛእቲ ዓለምን ምስቶም ኣብ ሰማይ ዘለዉ ክፉኣት መናፍስትን እዩ እምበር ምስ ስጋን ደምን ኣይኮነን። ከምቲ ዓንተዎ ዝበልክዎ እዩ፣ ውግእና ቀሊል ኣይኮነን። ብደንብ ረእይዎ። ብምንም ዓይነት ሰብ ብባህሪኡ ካብ ጥንቲ ጀሚሩ ክፉእ ኮይኑ ኣይተፈጠረን። ክፍኣት፣ ተንኮል፣ መንቀኝነት፣ ክሕደት፣ ጥልመት፣ ስስዕቲ፣ ትዕቢት፣ እዞም ከምዚኦም ዝበሉ ናይ ሓጢኣት መሓውር ዝመጹ ድሕሪ ውድቀት ኣዳም እዩ። እግዚኣብሔር ሓጢኣትን ኣይፈጠረን፣ እግዚኣብሔር ንሞት ንባዕሉ ኣይፈጠረን። ንሞት ስሒቦም ዘምጹልና ሰባት ደኣ እምበር፣ እግዚኣብሔር ኣምላኽና ኣምላኽ ሞት ወይ ደሞ ፈጣሪ ሞት ወይ ደሞ ኣምላኽ ሙታን እውን ኣይኮነን። ስለዚ በዚ ምኽንያት ኣብ ደቂ ሰባት ውሽጢ ሓዲሩ ዝዋግአና ኣብ ዝኾነ ይኹን ቦታ እቲ ረቂቕ ጸላኢና ሰይጣን ምዃኑ ክንግንዘብ ይግበአና። ብርሃነ ዓለም ቅዱስ ጳውሎስ እውን እዚ እዩ ዝብለና ዘሎ። ስለዚ ቀሊል ስለ ዘይኮነ ነዚ ከምዚ ዝበለ ረቂቕ ሰማያዊ፣ ካብ ሰማይ ዝወረደ፣ ምስዚ ተቓሊስና ክንወጽእ እንድሕር ደኣ ኮይንና፣ ክንዕጠቖ ዝግበአና ካሊእ ዕጥቂ ኣይኮነን፣ ናይ ምድራዊ ዕጥቂ ኣይኮነን። ንዕጠቖ ዕጥቂ ኣጽዋር እግዚኣብሔር እዩ። ኣጽዋር እግዚኣብሔር እንታይ ከም ዝኾኑ ንቕድሚት ከርእየና እዩ። ስለዚ በታ ክፍእቲ መዓልቲ ምቅዋም ምእንቲ ክትክእሉ ኩሉ ስዒርኩም፣ በታ ክፍእቲ መዓልቲ ምቅዋም ምእንቲ ክትክእሉ ኩሉ ስዒርኩም ድማ ደው ክትብሉሲ ምሉእ ኣጽዋር እግዚኣብሔር ኣልዕሉ እዩ ዝብለና ዘሎ። በታ ክፍእቲ እዋን፣ በታ ክፍእቲ መዓልቲ፣ ህዝበይ፣ ኣነን ንስኻትኩምን ምሳይ ዘለኹም ደቀይ ንሓልፋ ዘለና እዛ እዋን እዚኣ ቀላል እዋን ኣይኮነትን። እዛ እዋን እዚኣ ከባድ እዋን እያ። እዛ እዋን እዚኣ ፈታኒት እዋን እያ። እዛ እዋን እዚኣ ክልተ ሓይልታት ዝዋጠጡላ እያ። ጽድቅን ሓጢኣትን፣ ጽድቅን ኩነኔን ይዋጠጡላ እያ። ዲያብሎስን ኣግብርተ ዲያብሎስን ኣግብርተ ክርስቶስ ወይ ደሞ ልኡካነ ክርስቶስን ሓቢሮም ዝዋጠጡላ ዘለዉ እያ። እዛ ዘመን እዚኣ ከባድ ስለ ዝኾነት፣ ኣብዛ ግዜ እዚኣ ብዝግባእ ነቒሕና ብምሕላው፣ ኣጽዋር እግዚኣብሔር ብምሓዝ ጠጠው ክንብል ይግበአና እዩ። ሙሉእ ኣጽዋር እግዚኣብሔር ክነልዕል ይግበአና እዩ። እምበኣር ይብለና፣ ሕቖኹም ብሓቂ ተዓጢቕኩም፣ ድርዒ ጽድቂ እውን ተኸዲንኩም ቁሙ። ነቲ ናይ ሰላም ወንጌል ብምድላው ኣብ ኣእጋርኩም ከም ኣሳእን ኩሉ ኸዓ ነቲ ናይቲ ክፉእ ሃልሃል ዝብል ክፉእ ፍላጻ ክተጥፍእሉ እትኽእሉ ዋልታ እምነት ሓዙ፣ ኣልዕሉ። ናይ ምድሓን ቁሪ ርእሲ ድፍኡ፣ ናይ መንፈስ ሰይፊ ድማ ሓዙ፣ ንሱ እውን ቃል እግዚኣብሔር እዩ። ብኹሉ ጸሎትን ብልመናን ኩሉ ሳዕ ብመንፈስ ጸልዩ። ምስ እዚ እውን ምስ ኩሎም ቅዱሳን ብጸሎት ትግሁ። ምእንታይ እውን ክዛረብ እንተለኹ፣ ምእንታይ እውን ክዛረብ ከለኹ፣ እቲ ምስጢር ወንጌል ብትብዓት ምእንቲ ክነግር፣ እቲ ምስጢር ወንጌል ብትብዓት ምእንቲ ክነግር፣ ቃል ክወሃበኒ ጸልዩለይ። ምእንቲ ወንጌል እሱር ዝኾንኩ ልኡኽ እየ እሞ፣ ምእንታኡ ከምቲ ዝግበአኒ ብትብዓት ምእንቲ ክዛረብ ጸልዩለይ ይብል ብርሃነ ዓለም ቅዱስ ጳውሎስ። ክቡራንን ክቡራትን ህዝቢ እግዚኣብሔር፣ ክሳብ ሎሚ ብኹሉ መዳይ፣ ብጸሎትኩምን ብሞራልን ብኹሉ መዳይ፣ ካብ ዓቕመይ ክገልጾ፣ ካብ ዓቕመይ ንላዕሊ ብዝኾነ መንገዲ፣ ምሳይ ድኹም ምስ ዝኾንኩ መንፈሳዊ ኣቦኹም ተሰሊፍኩም፣ ሓቢርኩምኒ ጠጠው ኢልኩም ዘለኹም ደቀይ ብምልእኹም፣ ሎሚ ዘስታውሰኒ፣ ዘዘኻኽረኒ፣ ምንም እንኳ ኣነ ከም ቅዱስ ጳውሎስ ብርቱዕ እንተዘይኮንኩ፣ ምንም እንኳ ኣነ ከም ቅዱስ ጳውሎስ ብምግባር ጽኑዕ እንተዘይኮንኩ፣ ብሃይማኖተይ ግን ከም ቅዱስ ጳውሎስ ጽኑዕ ድርድር ዘይብለይ ምዃነይ እሙን ስለ ዝኾነ፣ ሕዚ እውን ኣነ እውን እቲ ናይ ቅዱስ ጳውሎስ ናባይ ወሲደ፣ ንስኻትኩም ከዓ ድማ ቅዱስ ጳውሎስ ንሰብ ኤፌሶን ከም ዝጸሓፎ፣ ንዓኻትኩም ከዓ ኣብ ሙሉእ ዓለም ንዘለኹም ከዓ ከም ሰብ ኤፌሶን ገይረ ብምውሳድ፣ ኣብ ኩሉ ዓለም ዘለኹም ከዓ ድማ ምእንቲ ከምቲ ዝበሎ ንሱ፣ ንዓይ ንድኹም መንፈሳዊ ኣቦኹም እውን በርቲዕኹም ክትጽልዩለይ ሓደራ እናበልኩ፣ እዚ ሒዝናዮ ዝኒሄና ንኸዶ ዘለና ጉዕዞ ግን ብዓወት ብሓይሊ መንፈስ ቅዱስ ንሳገሮ ምዃንና ምንም ዓይነት ቅንጣት ትኣክል ዘየጠራጥር ስለ ዝኾነ፣ ተሲእናዮ ዝኒና ተደዊሉ ዝኒሄ ደወል ነጻነት፣ ደወል ቅድስና፣ ደወል ጽድቂ፣ ደወል ንጽህና፣ ደወል ፍትሒ፣ ደወል እምነት፣ ደወል ፍትሕን ርትዕን ዝኾነ ዝደወልናዮ ደወል ስለ ዝኾነ፣ እዚ ደወል እዚ ድማ ደወል ትንሳኤ ህዝብና፣ ደወል ትንሳኤ ዝወደቁን ብኹሉ መንፈስ ብስጋኦምን ብመንፈሶምን ደቂሶም ዘለዉ፣ ወዲቖም ዘለዉ ዘበራብር ደወል ቅድስናን ደወል ጽድቅን፣ ደወል ሓቅን ስለ ዝኾነ፣ ኩልኹም ኣብዚኡ ክትዓስሉን ዓሲልኩም ከዓ ንቕድሚት ክትስጉሙ እናተሓሳሰብኩ፣ ብጸሎት ግን ሓቢርኩም ክትብርትዑ፣ ምእንታይ እውን ምእንቲ ድኹም ሓውኩምን መንፈሳዊ ኣቦኹምን ድማ ብጸሎት ክትተግሁ ሓደራ ክብል እፈቱ። ክቡራንን ክቡራትን ህዝቢ እግዚኣብሔር፣ ርግጸኛ እየ ኣብዚ ክልቲኡ መዓልቲ ኣነ ሕዚ እውን ንጽበ እየ ዝኒኹ። ሰሚዕኹምዎ ኣለኹም። ያው ኣብዚ ሰሙን እዚ ዝተፈጸመ ነገር ኣሎ። ዕሉል ዝኾነ ጋዜጣዊ መግለጫ ድሓር ኣብዚ ድሕሪ እቲ ናይ ሲኖዶስ ኣብ ትግራይ ዘለዉ ኣቦታት ዘሕልፍዎ ውሳኔ ዝሆ ክነብር ይኽእል እዩ። ሕዚ ናብኡ ክኣቱ ኣይክእልን። ምኽንያት መጀመርያ ምስማዕ ስለ ዝቕድም። ሎማዓንቲ ግን ሓቢረ ክነግረኩም ዝኽእል ኣብ ዝሓለፈ ብዝተፈላለዩ ሚድያታት ብፍኖተ ብርሃን ሚድያ ኔትወርክ ከምኡ እውን ከዓ ድማ ብጽዮን ሚድያ ብተፈላለዩ ሓደ ሓደ መልእኽትታት እናመሓለፍኩ ቀንየ እየ። ብፍላይ ከዓ ድማ ካብ 2017 ዓመተ ምህረት መንበርና መንበረ ሰላማ ብኩሉ መዳይ ንቕድሚት ክስድር፣ ዓላምኡ ብኣግባቡ ንቕድሚት ክስጉም፣ ዘለውዎ ድኽመታቱ ነቒሱ ከውፅእ፣ ብየማንን ብጸጋምን ንኸፍርስዎ ዝመፁ ዘለዉ ወሓይዝቲ እውን ወይ ደሞ ነፋሳት እውን ከይግልብጥዎ ኣብ ጽኑዕ መሰረት ክስርት ብማለት ዝተፈላለዩ መጽናዕትታት እናምጸኹ ቀንየ እየ። እቲ መጽናዕቲ ቀዳማይ መጽናዕቲ እውን እውነት ኣብ መንበረ ሰላማ ጸጋ ዶ ሓደጋ ብዝብል ብምሉእ ተንቲናዮ ኣለና። ብርሃን ሚድያ ኔትወርክ ወይ ድማ ዌይ ኦፍ ላይት ሚድያ ኔትወርክ ኣቲኹም ብሰፊሑ ክትከታተሉ እጋብዘኩም። እዚኡ ጥራይ ኣይነበረን። እቲ ቀዳማይ ሰነድ ኣቦታተይ ብምንም ይኹን ብምን ምኽንያት ብዘይምስምዖም ብዘይምቕባሎም እሞ ናብ ተግባር ብዘይምትግባርና ድማ እንሆ ቅድም ክብል ከዓ እንደገና ድማ እግዚኣብሔር ኣምላኽ ብዝፈቐዶ መንገዲ ንሕድሕድ ኣቦታትና ድማ ዘተሓሳሰብክዎም መልእኽቲ ነይሩ። እዚ መልእኽቲ እዚኡ ሰለስተ ገጽ ዘለዎ ጽሑፍ እዩ። እዘን ሰለስተ ገጽ ዘለዋ ጽሑፍ እንታይ ይብላ ነበራ ብዝብል ሓቢርና ንዓኣተን ከንበልኩም እየ እሞ ናብዘን ኣብዛ ጽሑፍ ዘሎ ሓይለ ቃል ብዝግባእ ርኢኹም እንደገና ቅድሚ ምዃኑ ዝተዛረብክዎ ሕዚ ከዓ ተወሊዱ ተጸኒሱ ጽንሰት እንዳሃለወ ዝተዛረብክዎ ስግዓት ሎሚ ድማ ተወሊዱ ኣብ ምድሪ ንሪኦ ዘለና ስግዓትና ንኸጥፈአና ዝኸድ ዝመጽእ ዘሎ ሓደጋ ተወሊዱ ንሪኦ ኣለና እሞ ነቦታትና ቅድም ኢለ ዘመሓለፍክዎ መልእኽቲ ንሳ ጥራይ ከንበልኩም። ሸኽሚ ህዝብና ኣይንኹን። ሸኽሚ ህዝብና ነቃልል ደኣ እምበር ሸኽሚ ህዝብና ኣይንኹን። ወይ ከዓ ድማ መንበርና መንበረ ሰላማ ሸኽሚ ኣቦታትና ካህናት ሸኽሚ ህዝብና ዘናግፍ ዘታ መከራ ዘውፅእ ደኣ እምበር ሸኽሚ ንኸይኸውን ሸኽሚ ዝኾኑ ዘለዉ ጸገማትና ንቐንጥጦም ወይ ነስተኻኽሎም ብዝብል ዝተጻሕፈ ደብዳቤ እዩ። ናብ ብፁዕ ኣቡነ ኢሳይያስ፣ ናብ ብፁዕ ኣቡነ መቃርዮስ፣ ናብ ብፁዕ ኣቡነ ጴጥሮስ፣ ናብ ብፁዕ ኣቡነ መርሃ ክርስቶስ፣ ናብ ብፁዕ ኣቡነ ሊባኖስ፣ ብፁዕ ኣቡነ ኣትናቴዎስ፣ ናብ ብፁዕ ኣቡነ ቄርሎስ፣ ናብ ብፁዕ ኣቡነ ዮሃንስ፣ ናብ ብፁዕ ኣቡነ ማርቆስ፣ ናብ ብፁዕ ኣቡነ ኤፍሬም፣ ናብ ብፁዕ ኣቡነ እንባቆም፣ ናብ ብፁዕ ኣቡነ ኣረጋዊ፣ ናብ ብፁዕ ኣቡነ ናትናኤል፣ ናብ ብፁዕ ኣቡነ ያሬድ ዝተጻሕፈ እዩ። ጉዳዩ ከምዚ ይንበብ። ንኻህናትናን ንህዝብናን ተወሳኺ ሸኽምን ጥፍኣትን፣ ተወሳኺ ብዙሕ መከራ ስለ ዘሎ እቲ ኣብ ልዕሊ ህዝብና፣ ንኻህናትናን ንህዝብናን ተወሳኺ ሸኽምን ጥፍኣትን ኮይኖም ዘለዉ ተግባራት ብቕልጡፍ ንኣርም ዝብል ጻውዒት ምቕራብ ይምልከት። ቅድሚ ኩሉን ልዕሊ ኩሉን ብጸሎትኩም እምሕጸን። ቅድሚ ኩሉን ልዕሊ ኩሉን ብጸሎትኩም እምሕጸን። ብፁዓን ኣበው ሊቃነ ጳጳሳት፣ ወንጌላዊ ሉቃስ ከም ዝጸሓፎ፣ ቅዱስ ጳውሎስ ኣብ ዝተዛረቦ፣ "ወይእዜኒ ዕቀቡ ርእሰክሙ ወኵሎ መራእየ ዘሎቱ ሤመክሙ መንፈስ ቅዱስ ጳጳሳተ ከመ ትርዐዩ ቤተ ክርስቲያኑ ለእግዚአብሔር እንተ አጥረያ በደሙ።" ግብረ ሐዋርያት ምዕራፍ 20:18 መጽሓፍ ቅዱስ ኣንብብዎ፣ ትርጉም ርኸብዎ። ነቦታት ስለ ዝኾነ ናብ ትግርኛ ክትርጉሞ ኣይደለኹን። ኢሉ ከም ዘጠንቀቖ፣ ንሕና ሊቃነ ጳጳሳት እውን በቶም ኣቦታተይ ኢሎም፣ በቶም ኣቦታተይ እዮም ኢሉ ዝኣምነሎም ዝነበረ መራሕቲ ሃይማኖት ኢትዮጵያን መራሕቲ ሃገረይ ዝብላ ዝነበረት ኢትዮጵያን ጀኖሳይድ ወይ ናይ ዘርኢ ምጽናት ተፈጺሙሉ፣ ኣብ ከቢድ መንፈሳውን ማሕበራውን ቅልውላው ወዲቑ ዝርከብ ህዝብና ብመንፈሳዊ ህይወት ክንመርሕ ኣብ ኣዝዩ መስዋእትነት ዝሓትት ሓላፍነት ምህላውና ኩልና እንኣምነሉ ጉዳይ እዩ። ኣብዚ ኩነታት እዚኡ ንዘሎ ህዝብና ክንመርሕ ድማ ፍቓድ እግዚኣብሔር ኮይኑ ንዘመናት ተዳፊኑን ካብ መረበቱ ርሒቑን ዝነበረ ካብቶም ኣብ ዓለምና ዝተጠቐሱ ሻምናይ መንበርና መንበረ ጽዮን ብቐዳምነት ወይ መንበረ ባኮስ ብዳሕራዋይነት፣ ብምቕጻል ከዓ መንበረ ቅዱስ ሰላማ ተመሊሱ ሃዋርያዊ ተልእኹኡ ክትግብር በቒዑ እዩ። ኣብ ምሉእ ዓለም ዝርከብ ህዝቢ ትግራይ እውን ኣብ ትሕቲ እግዚኣብሔር ንቐጻላይ ሰላማዊ ናብርኡን መዋጽኦ ፍልፍል ዘላቒ ሰላሙን ክኾነሉ ተስፋ ገይሩ ብምቕባል ክሳዕ ቀረባ እዋን እናኸፈሎ ዝመጸ ናይ ገንዘብን ናይ ሞራልን ድጋፍ ንምግላጽ ዝኸብድን ዝገርምን መንፈሳዊ ሓበን ዝህብ እዩ። ነቶም ኣንጻር መንበርና ለይትን ቀትርን ከፍርስዎ ድቃስ ዝሰኣኑ ስውራትን ግሁዳትን ኣካላት እውን ብትዕግስትን ከምኡ እውን ብስራሕ ክንቅድሞም ኢና ብዝብል ተስፋ ኩሉ ፈተና ተጻዊሩ ክሳዕ ሕዚ ጸኒሑ ኣሎ መንበርና መንበረ ሰላማ። ሕዚ ግና ኩልና ከም እንርድኦ ካብ ናይ ደገ ተቃዋምቲ ሓይልታት ብዝበኣሰ ኣብ ውሽጥና ብዘሎ ባህሪኡ ዘየመዓራረየ መንፈሳዊ መሪሕነት ምኽንያት ኣብ ከቢድ ሓደጋ ይርከብ መንበርና መንበረ ሰላማ። እዚ እውን ኣብታ ፍልፍል ማእኸል ፍትሒ ዝኾነት ቤተ ክርስቲያን ሰኣን ሓቀኛ ወሃቢ ፍትሒ ነቲ ኣይጠቕመናን ኢልና ዝገደፍናዮ ምሕደራ ቤተ ክህነት ኢትዮጵያ ብዘንዕቕ ኩነታት ንሰማዒ እውን ብዘስንብድን ዘድንግጽን ግፍዕን በደልን እናተፈጸመ ይርከብ ኣብ መንበረ ሰላማ። ከም ዝፍለጥ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ትግራይ ቅድሚ ኩሉ ቤተ ክርስቲያንና ትመሓደረሉ ክትምርሐሉ ዘኽእል ሕግን ደንብን ዘዳሉ ሊቃውንት ሰይሙ ግሩም ድንቂ ዝኾነ ሕገ ቤተ ክርስቲያንን ልዕሊ 10 ደንብታት ዝሓቆፈ ብሔረ ሕግን ኣዳልዩ ብምጽዳቕ ናብ ስራሕ ከእቱ ውሳነን መምርሕን እንተሃበ እውን እቶም ሕግን ደንብን ኢሉ እውን ውሳኔታቱ ናብ ተግባር ከይኣተዉ ኣብ ጠረጴዛ ተቐሚጦም ይርከቡ። መድሓኒና ኢየሱስ ክርስቶስ ከማሁኬ ይብራህ ብርሃንክሙ በቅድመ ሰብእ ከመ ይርአዩ ምግባሪክሙ ሠናየ ወይሴብሕዎ ለአቡክሙ ዘበሰማያት ከም ዝበሎ ወንጌላዊ ማቴዎስ ዝጸሓፎ ምዕራፍ 5 ጎይታና ተዛረቦ እዩ። ምዕራፍ 5 15 ክሳብ 6 መለኮታዊ ትእዛዝ ደብዚዙ ቅዱስ ጳውሎስ ወናሁ በእንቲአክሙ ይጸርፉ አሕዛብ ላዕለ ስመ እግዚኣብሔር ኣብ ሮሜ መልእክቱ ምዕራፍ 2:24 ከም ዝበሎ ብውሑዳት መንፈሳዊ ተልእኾኦም ዘይፍጽሙ መራሕቲ ምኽንያት ተስፋ ዝተገብረሉ መንበርና ኣብ ዘሕፍር ኩነታት ይርከብ። ህዝብና ብጥሜት እናረገፈ ኣብ ዘለዎ ወቕቲ ኣብ ትሕቲ ምሕደራ መንበረ ሰላማ ዝርከቡ ኣገልገልቲ ሰኣን ፍትሒ ምስ ቤተሰቦም ንዓመታት ኣብ ኣፍ ሞት እናሃለዉ ን20ን ን30ን ዓመታት ዝተምሃሩ ሊቃውንትና ዘቕርቦም ስኢኖም ስድራ ቤቶም ብጥሜት እናተሓለቡ ዋርድያታት ሰብ ሃፍቲ ኮይኖም ኣብ ዘለውዎ ዘመን ሓደ ሓደ መራሕቲ ቤተ ክርስቲያን ግና ንምስምዑ ዘሕፍር ገንዘብን ሃብቲ ቤተ ክርስቲያንን ብስልጣኖም ናብ ውልቆም እናኻዕበትዎ ይርከቡ ኣለዉ። ካብ ኣጥብያ ክሳብ ሃገረ ስብከት ዝቐርቡ ጥርዓናት እውን ኣብ ሰዓቱ ሕገ ቤተ ክርስቲያን ማእኸል ብዝገበረ ፍትሒ ምሃብ እናተኻእለ መቕረብቲ ጥርዓን ዓመታት ሙሉእ እናተመላለሱ ተስፋ እናቖረጹ ይርከቡ። ገሊኦም ከዓ ኣብ ሚድያታት እናወፁ ድምፆም ኣብ ምስማዕ ይርከቡ። ነዚ መሰረት ተገይሩ እቲ ዝፍፀም ዘሎ ሕገ ቤተ ክርስቲያን ዝጠሓሰ ተግባርን ፍትሒ ምጉዳልን ክስተኻኸል ብተደጋጋሚ ሓሳብ እንተቐረበ እውን ሰማዕን ፈጻምን ተሳኢኑ ብተስፋ ጥራሕ እናተጓዓዝና ንርከብ። ንሕና ኩልና እውን እዚ ኩሉ ሽግርን ፈተናን እናረአና ኣብ ክንዲ ብሰዓቱ ክስተኻኸል ንጽዕር ብዝተፈላለየ ምኽንያት ክሳዕ ሎሚ ብዘይምስትኽኻልና ናይቲ ጥፍኣትን ግፍዕን እግዚኡ ተሓባበርቲ ኣምሲሉና ይርከብ። ካብ ተሓታትነት እውን ዘይነምልጠሉ ደረጃ በጺሕና ኣለና። ስለዚ ቅድሚ ሕዚ እውን ደጋጊመ ከም ዝሓተትክዎም ብመጽናዕቲ ከም ዘገለጽክዎ ብፁዓን ኣቦታት ብፍሉይ ትኹረት ሂብና ብቕልጡፍ ፍታሕ ክንህበሉ መጸዋዕታይ እናቕረብኩ፣ ሕዚ እውን ከም ዝሓለፉ ግዜታት ብስኽታ ዝሕለፍ እንተኾይኑ ግና ብሰንኪ እቶም መንፈሳዊ ጉዕዞና ክሰናኸል ዝሰርሑ ዘለዉ ኣካላት ተስፋ ህዝብና ዝኾነ መንበርና እናተዳኸመን ተስፋ ዝተገበረሉ ስብከተ ወንጌልና እናተፋዘዘን ፍትሕን ርትዕን ዝጸምኦም ወገናትና ፍትሕን ርትዕን እንትስእኑ ክብርን ሞገስን ካብ ኣምላኽና ዋላ እኳ ንረክብ እንተኾንና ብዘይ ጥፍኣትናን እንተወቐስናን እንተተጸረፍናን ኣዝቂጥና ምርኣይ ግቡእ ስለ ዘይኮነ፣ ኣነ ኾንኩ ከማይ ዝመሳሰሉ ተመሳሰለ ሓሳብ ዘለዎም ረዚን ዋጋ ዝኸፍሉ እናኸፈሉ ዘለዉ ንመንበሮም ከም ብርዓት ዓይኖም ንዝሕልውዋ ንዝኣምንዋን ንሊቃውንትን ንህዝብን ነቲ ውሽጣዊ ኩነታት ብሰነድ ብዝተደገፈ ኣግባብ ብግልጽን ብዝርዝርን ንምግላጽ ዝግደድ ምዃነይ ብኣኽብሮት ንምግላጽ እፈቱ። ዘክሩኒ በጸሎትክሙ ብክርስቶስ ሰላም። ኣባ ሰላማ ሊቀ ጳጳስ ሃገረ ኣውስትራልያን ኒውዚላንድን ፓሲፊክ ሃገራትን ዝብል ጽሑፍ እዩ። ክቡራንን ክቡራትን፣ እምበኣር እግዚኣብሔር ብዝቐበለኒ፣ እግዚኣብሔር ብዝነገረኒ ሎሚ ጥራይ ከይኮነስ ኣብታ ሃገረይ ኢለ ክሳብ ኣብ ወፃእ ዓለማት ክነብር ከለኹ እኳ ከም ካልእ ኣነሲ ከም ካልእ ወይ ክብሪ ክረክብ ከይኮነስ ግን ካብ ፍቕረይ ብዙሓት ኣብ ምድሪ ሓንቲ ሃገር ዘላትኒ ኢትዮጵያ እያ። ኣብ ንቕድሚት ድሕሪ ሞተይ ድማ ብጎይታና ዝረኸብክዋ ዘይጠራጥር ብዘይ ጥርጥር ዝኣትዋ ገነተይ እያ። ካብዚኣተን ዝሓለፈ ካሊእ ናይ ካሊእ ሃገር ዜግነት ኣየድልየንን ብምባል፣ እዚ ማለት ዜግነት ምውሳድ ሓጢኣት እዩ ብዝብል ዘይኮነስ፣ ዜግነት ዝወሰዱ ስሑታት እዮም ብማለተይ ከይኮነስ፣ ነገር ግን ካብ ናይ ባዕለይ ዘለኒ ፍቕሪ ዓደይ ኢለ ብምእማን፣ ዝኹሉ ኣብ ወፃኢ ክነብር ከለኹ ዜግነተይ እንኳ ሒዘ ሓልየ እንትቕመጥ፣ ኣብ ኣሜሪካ ይኹን ናብ ዝኸድክዎ ሃገር ኩሉ እዚ ሒዘ ክመጽእ ከለኹ ግን መከራ ዝፈደየትኒ ሃገረ ኢትዮጵያ ክንዲ ዘገልገልክዋ፣ ክንዲ መስዋኢት ዝኸፈልኩላ፣ ክንዲ ርእሲ ኣሕሊፈ ዝሃብክዋ እታ ሃገር ከይኮነትስ፣ ኣብታ ሃገር ዝተቐመጠ ቤተ ክህነት ሲኖዶስ ኢትዮጵያን ነታ ሃገር ዝመርሕ ዘሎ መራሕ ሃገርን ተሓባቢሮም ዝኩሉ መከራ ዘብጽሑኒ ኣብ ዝነበርኩሉ ዘመን ቀደም እንትኾነ እውን እዛ ዓላማ ሕጂ ትርእይዋ ዘለኹም እናተቓለስኩላ መጺአ እየ። ኣብ ዘመን ብፁዕ ወቅዱስ ኣቡነ ጳውሎስ ገና ብ85 ዓመተ ምህረት እቲ መንበር ኣብ ተቐመጡሉ ከይወዓሉ ከይሓደሩ ብፁዕ ወቅዱስ ኣቡነ መርቆሬዎስ ቅድሚኦም ዝነበሩ ብህይወተ ስጋ እናሃለዉ ካብ መንበሮም ወሪዶም ኸይዶም ስለ ዝነበሩ ጥፍኣተኛ ተባሂሎም ምስ ደርጊ ወጊንካ ኢኻ፣ ደርጊ ኢኻ ተባሂሎም ኣብ ትግራይን ኣብ ኤርትራን ናብ ሙሉእ ናብ ዓዲ ኣምሓራን ዝነበረ ቀታሊ ዝኾነ መዕነዊ ዝኾነ ኲናት እንትግበር ምንም ዓይነት ድምፅኻ ኣይሃብካን ተባሂሎም ብተፈላለየ ተፅዕኖ ወፂኦም ክኸዱ ከለዉ ብድሕሪኦም ከዓ ብዘመነ ኢህኣዴግ ብፁዕ ወቅዱስ ኣቡነ ጳውሎስ ተመፂኦም እቲ ስልጣን ምስ ሓዝዎ ኣብታ ናይ መጀመርያ ዓመቶም ብ2010፣ ይቕርታ፣ ብ1985 እንተይመልአ፣ 84 ኣብታ ንዓመታ ዘይመልአት ኣነ ሽዑ እየ ብደብዳቤ ንዕኦም ዝመጎትክዎም። ብፁዕ ወቅዱስ ኣቡነ ጳውሎስ ስልጣን ናይዚ ሓላፍነት ኣብ ዝተቐበሉ፣ ኣብ ሰሜን ጎንደር ኣብ ዝበጽሑ ሊቃውንትና ዝኹሉ በደል ክበጽሖም ከሎ፣ ብድፍረት ከይኮነስ ብእምነት ስለ ዝኾነ፣ እንድሕር ደኣ ናይ ብፁዕ ወቅዱስ ኣቡነ ጳውሎስ ናብ መንበር ምጻእ፣ እቲ ብዘመነ ኣቡነ መርቆሬዎስ ዝተገበረ ዝነበረ ጥፍኣት እንድሕር ዝድገም ኮይኑ፣ እምበኣር ንስኻትኩም እውን ካብ ቅዱስ ፓትርያርክ ጀሚርኩም፣ ኣንቱም ኩልኹም ኣብዚኣ ዝኒኹም፣ ንስኻትኩም እውን ክትግፍተሩ ኢኹም እዩ ዝብል ነይሩ። ማቴዎስ ወንጌል ምዕራፍ 5 ቁጽሪ ኣብ ምዕራፍ 5 ዘሎ፣ "ወለእመ ኢፈድፈደ ጽድቅክሙ ፈድፋደ እምጸሐፍት ወፈሪሳውያን" ብዝብል እዩ። እዚኡ ስቕ ኢለ ኣይኮንኩን ዝዛረቦ ዘለኹ፣ ኣብ መጽሓፈይ ዝተጻሕፈ እዩ፣ ኣብ ሰነደይ ዝሓዝክዎ መረጃ እዩ። ስለዚ ካብ ሽዑ ጀሚሩ ንዘመናት ኣብ ቤተ ክህነት ሰሪቱ ዝነበረ ግጉይ ምሕደራ ቤተ ክህነት ነጻ ወጺኡስ ከምተን ኣሃት ኣብ ቤተ ክርስቲያናት፣ ቤተ ክርስቲያንና በቶም ኣምላኽ ዝሓረዮም ኣቦታታ ብቤተ ክህነት ብባዕላ ብስልጣን ባዕላ መሪጻ ባዕላ ብትሸሞም ብመንፈስ ቅዱስ ብዝሽወምዎ ደቃ ወይም ኣቦታታ ክትምራሕ ዝብል እናተቓለስኩሉ ዝመጻኹ ንዘመናት ዝመጸ ዓላማ እዩ። ስለዚ ሕዚ ሓድሽ መጺኡ ኣብዚ ኣብ ትግራይ ብምእታወይ ዝተለወጠ ነገር ኣይኮነን። ስለዚ ግን ካብ ኢትዮጵያ እውን ኣብዚ ዝነበረ እውን ንዘመናት ሰሪቱ ዝመጸ ምሕደራ ሕዚ እውን እንተኾነ ኦቨርናይት ብሓደ መዓልቲ ይግንጸል ወይ ደሞ ይለቐቕ እዩ ዝብል እምነት እኳ እንተዘይብለይ፣ ብፍላይ ግን ኣብ መንበርና ኣብቲ ጥንቲ መንበሩ መሊስና እቲ ናይ ዝነበረ ግዕዙይ ምሕደራ ነቒፍና፣ ንሕና ከምቶም ጥንታውያን ኣቦታትና ክንከውን ኢና ኢልና ኣሚንና፣ እሞ ድማ ብትኽክለኛ መንገዲ ኢና ተመሪጽና፣ ህዝብን ህዝቢ እግዚኣብሔርን መንፈስ ቅዱስ እዩ መሪጹና ኢልና መጺና። ብፍላይ ከዓ ድማ 11 ኤጲስቆጶሳት ደሓር ኣብ ኣኽሱም ጽዮን ዝተወለድና፣ ነዚ ህዝብና እዚዩ ለይትን ቀትርን ክነግልግሎ፣ ንዓለም እውን መርኣያ ክንኮን፣ ብርሃንና ኣብ ኩሉ ዓለም ክርኢ፣ እሰዮ ተወለዱልና፣ እሰዮ እቶም ናይ ቀደም ኣቦታትና መጹልና ክንበሃል፣ ክብሪ ክንረክብ፣ ንክብሪ ህዝብና እውን፣ ክብሪ ሰማያት ማለት እዩ ክንረክብ፣ ክብሪ ህዝብና እውን ክነልዕል ኢልና ብእምነት ዝኣተና ኣቦታት ግን ምስቶም ቅድም ዝነበሩ እውን ተደሚርና 15ና ነዚ መንበርና ንዘሎ ግዕዝይና ንቕድሚት ንሱ ኣጽሪና ብሓድሽ መልክዕ ንኺድ፣ ብሓድሽ ሕገ ኣውጺና ኢና፣ ብሓድሽ ደንብታት ዘጊብና ኢና። ሕዚ ብሓድሽ መንገዲ ንጀምር። ስብከተ ወንጌልና ይጋላህ፣ ይጋዋሕ። ኣብነት ትምህርቲ ቤትና ካብ ዝወደቐሉ ይተስእ፣ ገዳማትና ከም ካልኦት ገዳማት ይዓንብቡ፣ ስትራቴጂ ፕላን ነውጻሎም። ቅርሳ ቅርስና ሃፍትና፣ ኣረ ኩሉ ህዝብና ብሓባር ከምዚ ንምራሕ ኣብ ዝበሃል ዘሎ፣ እዞም ሕጂ ትሰምዕዎም ዘለኹም ጸገማት ጎሊሆም ብምምጽኦም፣ እዚኦም እናሰማዕኹ ኣነ መንፈሳዊ ኣቦኹም ኣፈይ ክዓብጥ ኣይከኣልኩን። ዓቕሚ እውን ኣይረኸብኩን። ዕድመይ ልክዕ እናተቓለስኩሉ ዝመጻኹ፣ ሕዚ ኸዓ ብመንፈስ ቅዱስ እዩ፣ ብህዝበይ ምርጫ፣ ብካህናትን ህዝቢ ክርስትያንን በቦታተይ ከዓ ደሞ እምነት ኣሚኖምሎ እዩ ዝብል ብኣንብሮተ እድን ብመንፈስ ቅዱስን እዚ ከቢድ እዚ ክሽከም ከለኹ፣ ብፍላይ ከዓ ድማ ካብ ኩሎም በቲ ሽዕየ ተወዳደርቲ ኣብ ዘይነበርክዎ ክፍለ ዓለም እናሃለኹ፣ ብቀዳማይ ደረጃ ህዝበይ ናብዚ ከምጸኒ ከሎ፣ ሊቃውንቲ ናብዚ ከምጽኒ ከለዉ፣ ኣቦታተይ ናብዚ ከምጽኒ ከለዉ፣ ናይ ባዕለይ ክብሪ ክሰብኽን ናይ ባዕለይ ሕላፊ ክወስድን ኣብ ጽቡቕ ኑሮን ኣብ ጽቡቕ መኪናን ኣብ ደጎስ ዝበለ ልዕል ዝበለ ሃፍትን ክእክብን ከይኮነስ፣ ኩሉ ግዜ ከም ዝዛረቦ ነዚ ህዝቢ እዚኡ ሞይትና ክነግልግሎ፣ ክነግልግል ደኣ እምበር ንክብሪ ዝተጸዋዕና ከም ዘይኮንና ስለ ዝኣምን፣ ይኸው እዚ ሓሳብ እዚኡ ብምትስኡ እሞ ውሽጢ ውሽጢ ክፍታሕ ብዙሕ ብምጽዓረይ፣ ብዙሕ ብምጽዓረይ፣ እዞም ተወሰኑ ቁሩብ ሓይልታት ከዓ ጠሪፎም ብምሓዞም ይኸው ሎሚ ኣደባባይ ተዘርጊሑ ኣሎ። በዚ ምኽንያት ብዙሓት ሰባት ምስጢሩ ዘይርድኦም ቶሎ ኢለ ናብ ሚድያ ዝወጻኹ ዝመስሎም እሞ፣ ንምንታይ ኮን ይኾን ናብ ቅድም ኣብ ታሕቲ ዘይፈትሕዎ ኣቦና ዝብሉ ኣለዉ። ኩሉ ነገር መንፈሳዊ ኣቦኹም ኣጠናቒቐ እየ። ብፕላን ወይም ብስትራቴጂ ፕላን በብጊዜኡ ኣቕሪበ እየ። ኣብ ቅድሜና ገና ዘይተራእየ እውን ሕርያ መንበረ ሰላማ ህይወት ድዩ ሞት ብዝብል ዓብዪ ሰነድ ኣብ ቅድሜና እውን እኒሀ እየ። ንሕድሕድ ኣቦታትና እውን በዚ ዓይነት እዚ እንዳጸዋዕ፣ እሱ ጥራይ ኣይኮነን፣ ገና ንቕድሚት ዘውፅኦም ብዙሓት ነገራት፣ ብዙሓት እናጸዓርኩ ጸኒሐ እየ። ነገር ግን ሰማዒ ምስ ሰኣንኩ፣ እቲ ጉዳይ ከዓ ናብ ዝበኣሰ፣ ናብ ዝበኣሰ እናኸደ ኣብ ዝኸደሉ ግዜ፣ እንሆ ናብ ህዝቢ ይፋ ብምውፀአይ፣ በዚ ምኽንያት ከም ኣቦታተይ በረኸት ንኽካፈል፣ እቲ ቀኒሉ እዩ ዓመት ሙሉእ ስመይ ቀይሮም ክብሪ ናይ ቤተ ክርስቲያንና ክብሪ ጥሒሶም ዝኩሉ ኣብ ልዕሊ ሓደ ንኡስ ዝኾነ ፈላሲ ኣባ ሰላማ ዝኩሉ ክፅፋዕ ከለኹ ዝኩሉ ዘሽሞይ ሽም ክወሃብ ዘለኹ ክበሃል ከሎ እንታይ እሞ ኣሎ ክሓልፎ እንድየ እናበልኩ ኣብ ኣዲስ ኣበባ ብዘዋደድዎም ኣብ ኣክሱም ኣብ መንበረ ሰላማ ብዝሓብእዎም ሓደ እንተደለዩ ጀነራል እንተደለዩ ራፐር ናይ ሓደ ነገር ከም ድላዮም ትገብሩ እንተለዉ መንበረ ሰላማ ይኹኑ ሓደ ጳጳስ ግን ክብሪ ኣቦና እዩ፣ ክብሪ ቤተ ክርስቲያንና እዩ እኳ ኣይበለን። ምክንያቱ እቲ ዝኸዶ ዘለኹ ስግዓት ስለ ዝኾኖም እቲ ዝኸዶ ዘለኹ ንቅድሚት ክገልጾ እየ ስግዓት ስለ ዝኾኖም እዚ እንድሕር ደኣ ከምዚ ኮይኑ ክብርና ክቕነስ እዩ፣ ሃፍትና ክቕነስ እዩ፣ ኣብ ስርዓት ኣርዑት ክንኣቱ ኢና ዝብል ሓደ ሓደ ስግዓት ዝሓደሮም እዚ ነገር እዩ ክዛረቡን ከሪሞም ሕዚ ከዓ ናብዚ ደረጃ እዚ ወፂኦም እኒአው እሞ ድሓር ብሰፊሑ ክምልሶ እየ። እዚ እናበልኩ እየ ፀኒሐ እሞ ኩልኩም ኣብ ደገ ናብ ወፃእን ዘለኹም ደቀይ ዝላበበኩም ትማሊ እውን ኢለኩም ኣለኹ እየ፣ ሓቲተኩም ኣለኹ እየ። ምናልባት ገዳማውያን እዚ ኣክሰስ ኣይነብሮምን፣ ነገር ግን ብዝተፈላለየ መንገዲ ትፈልጥዎም ገዳማት ኣቦታትና ኣብቲ ዝተሓደ ኩሉ ማልተሸም ኩሉ መዓልትም ኣብ ትግራይ ዘለዉ ብርክት ዝበሉ ኣቦታት መፂኦም እዮም ኣብቲ ጸሎት ተረኺቦም ብጸሎት ዝሓገዙኒ ኩሎም ገዳማውያን ገዳማውያት ኩሎም ሊቃውንት መምህራን ኣበይም ዓለም ዘለዉ ኩሎም ካህናት መዘምራን ኩሎም ሰባክያነ ወንጌል ኩሎም ዲያቆናት ኩሎም ኣቦታት ኣደታት ኩሎም መናእሰያት ኣብዛ ሕጂ ዝኔናላ ካሊእ ሓይሊ ስለ ዘየለ ካሊእ ዝተኣማመነሉ ብጀካ እግዚኣብሔርን ጸሎት ኣቦታተይን ካሊእ ዝተኣማመነሉ ሓይሊ ከም ስለ ዘየለ ኩልኹም ብጸሎት ንኽትሕግዙን እናለመንኩ እዚ ተቓጻጺሉ ዝተጀሚሩ ዝኒሄ ቃልሲ መንፈሳዊ ተጋድሎ ግን እዚ ተቓጻጺሉ ዝኒሄ ወይ ተደዊሉ ዝኒሄ ደወል ቅድስና፣ ደወል ንጽህና፣ ደወል ፍትሕን ርትዕን ግን ብምንም ዓይነት ንድሓር ከም ዘይምለስ ክሳብ መወዳእታ ዝመጸ ንዝመጸ ብጸጋ እንዳተቐበልና ቃልስና ናብ ታበይ ምዃኑ ስለ ንርኢ እዚኡ ብዝበለጸ ክንምለሶ ኢና እሞ ብጸሎት ሓግዙኒ። እዚኣ ናይ ለማዓንቲ መልእኽቲ እያ። ድሕሪ ሰዓት ከዓ ድማ ብዝግባእ ዘሎ ኩነታት ብምርዳእ ብሰፊሑ እናገለጽናዮ ክንመጽእ ኢና። ስለ እግዚኣብሔር ኣምላኽ ንስለ ኩሉ ነገር ክብርን ምስጋናን ንዕኡ ይኹን። ንዓኻትኩም እውን ኣብ ኩሉ ዓለም ነቲ ሓቂ ተቐቢልኩም ምስቲ ሓቂ ጠጠው ዝበልኩም እግዚኣብሔር ኣምላኽ ይባርኩም እናበልኩ ነቲ ሓቂ እናፈለጥኩምዎ ብዝተፈላለየ ምኽንያት ከዓ ድማ ኣብ ዝኾነ ነገር ዘለኹም እውን ደቀይ ኣብ ጸርፊ ይኹን ኣብ ህይሳ ዘለኹም እውን ንዓኻትኩም እውን ክብሪ ኣለኒ። ዘይተረዳእኹም እንተኾንኩም ድማ ኩልኹም ተረድኡ እሞ ተረዲእኹም ከም ትምለሱ ጽባሕ ንግሆ ዋ ኢልኩም ተመሊስኩም ናብቲ ሓቂ ከም ትመጹ ብምትእምማን እዩ። ስለዚ እግዚኣብሔር ኣምላኽ ሕዚ እውን ከም ትማሊ ዘሰጋገረና ዝሓለወና ንኹልና ንዓይ ይኹን ንዓኻትኩም ዘይድቅስ ድቃስ ዘይብሉ ድቃስ ናይ ባህርዩ ገንዘቡ ዘይኮነ ሓላዊና ጓሳይና ብብሉይ ኪዳን ኣልፋ ኦሜጋ እግዚኣብሔር ብሓድሽ ኪዳን ኣልፋ ኦሜጋ ጎይታናን መድሓኒናን ኢየሱስ ክርስቶስ ኩሉ ግዜ ንክሕልወና ቅዱስ ፈቓዱ ይኹነልና። ሰላም ኣብዚ ይጽንሓልና። ድምፂ ህዝቢ፣ ድምፂ ትግራይ፣ ድምፂ እምነት፣ ፍኖተ ብርሃን፣ ድምፂ ህዝቢ፣ ድምፂ።